ሰላም ክቡራት ተኸታተልቲ፣ ብዘለኹም ሰላም፣ ጥዕና፣ ፍቕሪ፣ ሓጎስ ዘበለ ክህልወኩም እናተመነኹ፣ ንሎሚ እውን ከምቲ ኩሉ ግዜ እንገብሮ ትምህርትና ክንቅጽል ኢና። ደጊመ ሰላም ምክትታል ናይ መዓልታዊ ትምህርትና ማለት እዩ። ከምቲ ኩሉ ግዜ እንብሎ ቴማና መዓልታዊ እንተ ደኣ ተማሂርና መዓልታዊ ከም ንዓቢ ዘጠራጥር ኣይኮነን። ስለዚ ንኸይድ ናብ ናይ ሎሚ መዓልቲ ትምህርትና። ሰላም ምክትታል። ኣብዚኣ ክንቅጽል እንተ ደኣ ኮይንና ሕጂ letztes Jahr dash meine Kinder ins Gebirge gefahren ማለት እዩ። ናብ ኣኽራናት ብሓጺሩስ ኣብ ዝሓለፈ ዓመት፣ letztes Jahr ማለት ኣብ ዝሓለፈ ዓመት ቆልዑ ናተይሲ ኣብቲ ኣኽራናት ወይ ኣብቲ ጎቦታት ንሲ ኣብኡ እንታይ ከይዶም? ከይዶም ማለት እዩ። ወይ ተዛዊሮም፣ ዘዊሮም ብሓጺሩ ከም ዝኸዱ እዩ ዝገልጽ ዘሎ ማለት እዩ። ይገልጽ ኣሎ ማለት እዩ። ሶ ኣብዚኣ ሕጂ ምናልባት እዚ waren ንብል ዘለና waren እዩ፣ እዚ ሕሉፍ ናይ ist ማለት ናይ sind ማለት እዩ። ዞ hatten ከዓ ናይ haben ሕሉፍ እዩ። Haben ከዓ ፐርፌክት ክኸውን ይኽእል እዩ፣ እንደገና ከዓ ህልው ክኸውን ይኽእል እዩ ማለት እዩ። ኣብዚኣ ግን እታ መልሲ እንታይ እያ ተባሂላ? Sind እያ ትወስድ። ስለምንታይ sind ትወስድ ኣለና? እዚ gefahren ስለ ዘሎ ማለት እዩ። Gefahren ስለ ዘሎ ማለት እዩ። ብዛዕባ ሕሉፍ ኢና ንዘረብ ዘለና። ስለዚ letztes Jahr sind meine Kinder ins Gebirge gefahren ከዓ ንብል ማለት እዩ። ስለዚ እታ መልሲ D ትኸውን ማለት እዩ። ስለምንታይ እታ መልሲ D ትኸውን ዘላ? እታ gefahren ስለ ዘላ ጥራሕ እያ። እንደገና ሕሉፍ ከዓ ስለ ዝኾነ ማለት እዩ። ካልእ ነይሩ ተዝኸውን ነይሩ፣ ንኣብነት essen ነይሩ ተዝኸውን ነይሩ፣ habe መላ ነርና። Ich hab gegessen እንተለስ ሕጂ በልዕ ኣለኹ። Ich hab gegessen ተዛ ኢለ ማለት እዩ። ስለዚ እታ gefahren እያ ተቐይራ ዘላ ማለት እዩ። ካልኣይቲ ሕቶና ክንቅጽል ኢና። Im Winter ist es እንታይ እዩ? ኣብ ቪንተርሲ እንታይ ዘሎ? ኣብ ቪንተርስ ኣብዚ ምናልባት frisch ማለት ከምዚ በረድ ዝበዝሖ፣ ከምኡ froh ማለት ሕጉስ ማለት እዩ። Schnee በረድ ማለት እዩ። Schneemann ከዓ ከም ናይ ማን፣ Schneemann ከም ዝበሃል ማለት እዩ። ኣዞ ኣብዚኣ ከዓ እዛ ቁፅሪ A ትኸውን ማለት እዩ። ምክንያቱ እታ መልሳ ቪንተር ማለት ሓጋይ ማለት እዩ። እቲ frostig ማለት ከዓ ኣጀክቲቭ እዩ ዝኸውን ዘሎ ማለት እዩ። ኣብዛ ሳልሰይቲ ሕቶ መፂና ከዓ in der Großstadt sind፣ ኣብዚኣ ምናልባት ንእሽተይ መብራህሪ ክህብ እንተ ኮይነ in der ይብላ ኣለኹ ሕጂ። In der ስለምንታይ in der ተባሂለ? ዳቲቭ ስለ ዝኾነ እዩ። ዳቲቭ ስለ ዝኾነ in der Großstadt sind vor allem sichtbar። Sichtbar ከምዚ ምርኣይ ማለት እዩ። Vor allem sichtbar። Wolken ማለት ደበና ማለት እዩ። Wolle ማለት እውን ከምዚ ሱፍ ማለት እዩ። Wolkenkratzer ማለት ከዓ ከምዚ ሰማይ ዝምንጽሑ ህንጻ ማለት ምሽ ኣሎ፣ ከምኡ ንብል ተኾነ ማለት እዩ። Reihenhäuser ማለት ከዓ ኣሎ፣ ከምዚ ብትግርኛ እንታይ ኢና ክንብሎ? ግን ብሓጺሩ ገዛ ከሎሲ ላይን ዝሓዘ ማለት እዩ። Reihenhäuser ይበሃል። ኣብዚኣ ግን ኣብ ከተማ እንተ ደኣ ኬድናሲ ብዙሕ ጽቡቕ ህንጻታት ኢና ንርኢ። ስለ ዝኾነ ከዓ እቲ Wolkenkratzer ይበሃል። Wolkenkratzer ማለት ከዓ ከምዚ ሰማይ ጠቀስ ህንጻ ማለት እዩ። ብሓጺሩ ብካልእ ኣዘራርባ ሰማይ ጠቀስ ህንጻ ንብል ምሽ ብትግርኛ ከምኡ ዓይነት ማለት እዩ። ስለዚ እታ መልሲ ከዓ C ትኸውን ማለት እዩ። ኣብዚኣ እንተ ደኣ መጺና ከዓ meine Schwester dash in Dortmund gewohnt ማለት እዩ። Besuchte mich regelmäßig። ሕጂ ኣብዚኣ እውን ንእሽተይ መብርሂ ክህብ እንተ ደኣ ኮይነ meine Schwester ይብላ ኣለኹ ምሽ ሓብተይ ይብላ ኣለኹ። ሕጂ ሓብተይ ካብዚኦም ኣየነይቲ እያ መልሳ፣ ካብዚኦም ኣየነይቲ እያ መልሳ ኢልና ሓብተይ dash in Dortmund wohnt እንታይ ኢለ ብዛዕባ ሓብተይ ይዛረብ ዘለኹ። ሕጂ እዛ ሓብተይ እዚኣ meine Schwester ኣርቲክል ናታ እያ ትወስድ፣ die እያ ትወስድ። ካብ ሕጂ meine Schwester in Dortmund wohnt ካብ ዝብል die in Dortmund wohnt። ብዛዕባ እታ ሓብተይ ይዛረብ ዘለኹ ሕጂ። ብዛዕባ እታ ሓብተይ ይዛረብ እንተ ኮይነ die ይብል። ስለምንታይ? እዛ ኣርቲክል እዚኣ ናታ die ስለ ዝወስድ። እዚኣ Bruder ነይራ ትኸውን ነይራ ግን፣ mein Bruder ነይራ ትኸውን ነይራ ግን፣ mein Bruder ነይራ ትኸውን ነኻ der ምበልና ነይርና ማለት እዩ። Mein Bruder እንተልና ከዓ der ምበልና ነይርና። ስለዚ እቲ ኣርቲክል die ስለ ዝወስድ፣ ስለ ዝኾነ ኢና ነዚ ከዓ ኣርቲክል ዝያዳ ክንምሃር ኣለና ዝብል ንብል ማለት እዩ። ስለዚ እታ መልሲ ከዓ D ትኸውን። ኣብዚኣ እንተ ደኣ መፂና ከዓኒ ich habe meine Arbeit voll verloren ማለት እዩ። Verloren ማለት ናተይ ስራሕሲ ኣጥፊአዮ ይብል ኣለኹ። Verlieren ማለት ህሉው፣ verloren ማለት ከዓ ሕሉፍ ናቱ ማለት እዩ። ናተይ ስራሕሲ እንታይ ገይረዮ? ኣጥፊአዮ ማለት ጠፊኣ ኣላ ብሓፂሩ ካብ ስራሕ ሰጒጉ ኣሎ ማለት እዩ። Ich bin nun፣ nun ማለት ከዓ ich bin jetzt oder ich bin gerade ማለት እዩ። ሶ Arbeitsamt ክኸውን ኣይክእልን እዩ። Berufstätig ክኸውን ኣይክእልን እዩ። ሶ እታ መልሲ ከዓ D ትኸውን ብሓፂሩ። Arbeitslos ማለት ከዓ ካብ ስራሕ ናፃ ማለት እዩ። ስለዚ D ትኸውን እታ መልሲ ከዓ ማለት እዩ። ክንቅፅል ኢና። እንተ ቀፂልና ኣብዚኣ ከዓኒ dash ein Buch oder dash du doch einen Kurs ይብላ ኣሎ። ሕጂ ኣብዚኣ schreib ein Buch ንብል ማለት እዩ። Schreib ein Buch oder gib doch einen Kurs ማለት እዩ። Gib doch einen Kurs። ምናልባት ብዛዕባ እዚ ኢምፐራቲቭ ዝበሃል ምስ ግዜ ደሓን ክንሪኦ ክንፍትን ናብ ቀጻሊ። ብዛዕባ እዚ ኢምፐራቲቭ ጥራሕ ንእሽተይ ርእሲ ክህብ ክፍትን እዩ ማለት እዩ። ኣብዚኣ እንተ መጺና ኸዓ dass du gerne Suppe፣ ሱፐ ማለት ከም ጽማቕ ማለት እዩ። ናይ ዝኾነ ሱፐ ክኾን ይኽእል እዩ። ሱፐ ጽማቕ ዘይኮነሲ ናይ ንኣብነት ከምዚ መረቕ ማለት እዩ ብሓጺሩ። መረቕ፣ ጽማቕ ደልዮ፣ መረቕ ማለት እዩ። Nein, ich esse nie Suppe ማለት እዩ። ናይ ዱባ ጽማቕ መረቕ ክኸውን ይኽእል፣ ናይ ካልእ መረቕ ክኸውን ይኽእል ማለት እዩ። ሕጂ dass du ምሻላ isst du ኢና ንብል ማለት እዩ። ሕጂ ካብዚአን ካልኣ ትመጽእ እዚኣ ክትኮን ኣይትኽእልን እያ ጠቕሊላ። እዚኣ እውን ኣይትኸውን እያ። እታ ክትኮን፣ እተን ክኾና ዝግበን ካብዚአን ክልቲአን ጥራሕ እያ ማለት እዩ። ኣብዚኣ ግን ich ስለ ዘላ ሕጂ እዚኣ እንታይ ክብለና? Ich esse ኢና ንብል ማለት እዩ። ስለዚ እታ መልሲ ኸዓ D ትኸውን ማለት እዩ። Ich esse nie Suppe ማለት እዩ። Ich esse nie ማለት ከዓ ብፍጹም ሱፐ ሰትያ ኣይፈልጥን፣ በሊዓ ኣይፈልጥን ማለት እዩ። ኣብዛ die Wiedergeburt ማለት ከዓ ከምዚ ዳግማይ ምውላድ ማለት እዩ። ብሓጺሩ ዳግማይ ምውላድ፣ zweite Leben ማለት እዩ። ከም ዳግማይ ምውላድ ማለት እዩ። ናቱ ፕሉራል፣ ሕጂ ብዚኣ ፕሉራል ተዛ ኮይና ከዓ Wiedergeburten ከዓ ይኸውን። ብዛዕባ ፕሉራል ኣብ ቀጻሊ እውን ትምህርቲ ብዛዕባ እዚ ንእሽተይ ክፍትን ማለት እዩ። ንግዚኡ ግን ሕጂ Wiedergeburten፣ en ዝውስዱ ኣለዉ፣ e ጥራሕ ዝውስዱ ኣለዉ፣ መዓት ኣለዉ። ከከም ታሽሙ ሕግናቶም ኣለዉ፣ ሸውዓተ ሸሞንተ ዝኾኑ ሕግታት ኣለዉ። ሓደ መዓልቲ ብዛዕባኦም ከምጽእ ክፍትን እየ ማለት እዩ። ናይ መወዳእታ ሕቶና ድማ እዚኣ፣ Herr Elm ist krank ማለት እዩ። እዚ ኤመለን ዝበሃል ist krank ሓሚሙ ኣሎ ማለት እዩ። ንኣብነት ቶማስ ክንብሎ ንኽእል ኢና። Thomas ist krank ወይ ከዓ ዮናስ ist krank ተዛኢለ ሕጂ ማለት እዩ። ወይ ሃብተኣብ ist krank ተዛኢለ፣ der Arzt sagt ማለት እዩ። እቲ ሓኪም እንታይ ከም፣ der Arzt sagt ኢልዎ፣ ዘይ ሓኪም ኢልዎ፣ ኣብዚኣ እንታይ ኢልዎ፣ እቲ ሓኪም እንታይ ኢልዎ ኢና ንብል ዘለና ሕጂ። Dass ተዛኢልና ሕጂ፣ dass ንብሎ ዘለና ከም መሰጋገሪ Nebensatz ማለት እዩ። ሕጂ dass ተዛኢልና ከምታ ኣብ ዝሓለፈ ክላስ ዝረአናዮ፣ እቲ ቨርቢ ኣበይ ክኸውን ኣለዎ? ኣብ መወዳእታ ክኸውን ኣለዎ ማለት እዩ። ብምልአን ቨርቢ ግን ኣብ መወዳእታ ንብላ። ኣየናይ እዩ ክውድእ ዘሎ? ሕጂ soll ድዩ ክውድእ ዘሎ ወላስ liegen? Soll እዩ መወዳእታ ክኸውን ዘሎ። እዛ ክትኮን ኣይትኽእልን እያ፣ ምኽንያቱ liegen ውድእ ስለ ዘሎ፣ soll እያ መወዳእታ ክትከውን ዘላ። ምኽንያቱ እዚኣ liegen እዚኣ ክትኮን ኣይትኽእልን እያ። ክኾና ዘለወን ሕጂ እዚኣን እዚኣን እየን ተሪፈን ዘለዋ። ካብዚአን ከ ሕጂ ንኣብነት ich soll እንተዳኢለስ፣ ich soll drei Tage im Bett liegen እንተዳኢለ፣ im Bett liegen እንተዳኢለ፣ er soll drei Tage im Bett liegen። እታ soll እያ ሕጂ ብድሕሪት ትከውን ዘላ። ስለዚ እታ መልሲ ኸዓ C ትኸውን። ኣብዚኣ ምናልባት ንጽርቲ መታን ክትኮነልኩም፣ ብናተይ ክርዳእኩም፣ ich soll እንተዳኢለሲ፣ ich soll drei Tage im Bett liegen እንተዳኢለስ፣ ሰለስተ መዓልቲ ሳነ ብሓጺሩ ሰለስተ መዓልቲ ሲ ኣብ ገዛ ብሓጺሩ ኣብ ዓራት ክቕመጥ ከም ዘለኒ፣ ካብ ስራሕ ኹን ብሓጺሩስ ካብ ዝኾነ ነገር ናጻ ክኸውን ከም ዘለኒ፣ እቲ ሓኪም ንዓይ ነጊርኒ ኣሎ ማለት፣ ከዕርፍ ከም ዘለኒ ማለት እዩ። እንተ ደኣ ንኣብነት ንሓደ ከምዚ ክገብር ኣሎ፣ እቲ ሓኪም ከምዚ ክገብር ነጊርዎ ኣሎ ክብል እንተ ደኣ ኮይኑ ኸዓ፣ er soll ምሽ ኣለኹ፣ er soll drei Tage im Bett liegen እንተ ደኣ ኢለ ኸዓ፣ ንሱ ሰለስተ መዓልትስ ኣብ ገዛ ከዕርፍ ከም ዘለዎ ማለት እዩ። ብሓጺሩ ዓራት ክሲ ክዕርፍ ከም ዘለዎስ ተነጊሩ ኣሎ በቲ ሓኪም ማለት እዩ። Dass ተደኣ ወሲኸላ ሕጂ፣ dass ተደኣ ወሲኸላ፣ dass ተደኣ ወሲኸላ፣ እታ er soll ዘላ ሕጂ፣ er soll ዘላ፣ እታ soll ሕጂ ቨርቢ ስለ ዝኾነት ኣበይ ትኸውን ማለት እዩ? መወዳእታ ትመጽእ ማለት እዩ። መወዳእታ ክትመጽእ ኣለዋ። ኩሉ ግዜ ሞዳል ቨርብ እንተ ደኣ ሃልዮም፣ ሞዳል ቨርብ ኣብ ካልኣይ ፖዚሽን ይኸውን። እቲ ኢንፊኒቲቭ ዝበሃል ከኣ ካልእ ቨርብታት ማለት፣ en ዝውድእ ቨርብታት ማለት፣ liegen ክኸውን ይኽእል፣ fahren ክኸውን ይኽእል፣ gehen ክኸውን ይኽእል፣ kaufen ክኸውን ይኽእል፣ lesen ክኸውን ይኽእል፣ schreiben ክኸውን ይኽእል፣ ካልእ ዝተፈላለዩ ቨርብታት ብዙሓት ዘለዉ ክኾኑ ይኽእሉ፣ ኣብ መወዳእታ እዮም ዝኾኑ ማለት እዩ። ንኣብነት ሕጂ ከምዚ እንተ ደኣ ንኣብነት ich muss gehen እንተ ደኣ ኢለ፣ ich muss gehen እንተ ደኣ ኢለ ሕጂ፣ እታ gehen ሕጂ ቦታ ዘላ። Ich gehe muss ኣይትብልን ኢኻ። Ich gehe muss ኣይበሃልን። እንታይ ደኣ እቲ ሞዳል ቨርብ እዩ ቀዲሙ ክመጽእ ከም ዘሎ ማለት። Ich muss morgen gehen እንተ ደኣ ኢለ፣ ich muss morgen gehen እንተ ደኣ ኢለ፣ ጽባሕ ግድን ክኸይድ እየ እንተ ደኣ ኢለ፣ ich muss morgen gehen፣ ጽባሕ ግድን ክኸይድ እየ እብል ኣለኹ ማለት እዩ። እታ dass ደኣ ዘላ ሽዑ እታ muss ዘላ ሕጂ ቤን ትኸውን፣ ብድሕሪት ትኸውን ማለት እዩ። ስለዚ ኣብዚ ምናልባት ሕግታት ከምዚ ይመስል። ናይ ሎሚ ዝነበረ ትምህርቲ እዚኣ ትመስል ነይራ። ምናልባት ነዛ ክንምልሳ ተዛ ኮይና ከዓ dass er drei Tage im Bett liegen soll ከዓ C ትኸውን ከዓ እታ መልሲ ማለት እዩ። ናይ ሎም መዓልቲ እዛ ትመስል ነይራ ትምህርትና፣ ተጠቂማትኩም ትኸውን ከዓ ተስፋ ይገብር። ኣብ ዘለኹሞ ሰላም ጥዕና እናተመነኹ፣ ሳብስክራይብ፣ ሼር፣ ኮመንት ከዓ ኣይትረስዑ፣ ኣይትረስዑ። ሓቢርና ንህበ፣ ሓቢርና ድማ ንመሃር። ሰላም ቀንዩ።